ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ቻምፒዮን ኣፍሪቃ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዮውሃና፣ እንቋዕ ሓጎሰና! ከበሮ፣ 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 ከበሮ! ኣብ ኬንያ 29 ጥቅምቲ ኣብ ዝፈለመ መበል 12 ቅድድም ብሽክለታ ቻምፒዮን ኣፍሪቃ፣ ሃገራዊት ጋንታ ብሽክለታ ኤርትራ ኣብ ናይ ትሕቲ 23 ዓመት ደቂ ኣንስትዮ፣ ኣብ ናይ ጁኒየር ደቂ ተባዕትዮን ደቂ ኣንስትዮን ሰለስተ ወርቂ፣ ሓንቲ ብሩርን ሓንቲ ነሓስን መዳልያ ዓቲራ። ኣብዚ ፈላሚ ናይ ግዜ ውድድር ኣቐዲመን ውድድረን ዘካየዳ ጁኒየር ደቂ ኣንስትዮ ኮይነን 11.2 ኪሎ ሜተር ዝርሕቀት ውድድር እየን ሸፊነን። ኣብዚ ውድድር 12 ተቐዳደምቲ ክወዳደራ ኣብ ዝርዝር ኣስማት ሰፊረን እኳ እንተነበራ፣ ኣንጎላዊት ፍሎሚና ኣራኡጆ ኣብ መበገሲ ሕንጻጽ ብዘይምርካባ 11 ተቐዳደምቲ እየን ውድድረን ኣካይደን። ኣብ መወዳእታ ኣብ ዝተዓቀነ ግዜ ድማ ኣባል ሃገራዊት ጋንታ ኤርትራ ተቐዳዳሚት ቤቲኤል ኤፍሬም ኣብ ሰዓት 40.2 ኪሎ ሜትር እናረገጸት ንውድድራ ብ16 ደቂቕን 40 ካልኢትን ብምዝዛም ወርቂ መዳልያ ኣብ ክሳዳ ኣንጠልጢላ። ግብጻዊት ኣላልያ ዳርዊሽ ብ25 ካልኢታት ድሒራ ካልኣይቲ፣ ኢትዮጵያዊት ጽገ ኪሮስ ድማ ብ27 ካልኢታት ድሒራ ተሸላሚት ነሓስ መዳልያ ኮይና። ኣብ ርእሲ እዚ ኣብዚ ውድድር ንቤቲኤል ካልኣይቲ ኮይና ንሃገራዊት ጋንታ ኤርትራ ዝወከለት ተቐዳዳሚት ሚዛን ሃብተስላሴ መበል 11 ደረጃ ሒዛ ውድድራ ዛዚማ። ዕውትቲ ጁኒየር ደቂ ኣንስትዮ ቤቲኤል ኤፍሬም ኣብዛ ውድድር ቀዳመይቲ ኮይና ምዕዋታ ስዒቡ ሸሞንተ ናይ UCI ነጥቢ ረኺባ። እዛ ተቐዳዳሚት ኣብ ናይ ቅድድም ብሽክለታ ታሪኻ ናይ UCI ነጥቢ ከተመዝግብ ናይ ፈለማ ግዜኣ እዩ። ዮውሃና፣ እንቋዕ ሓጎሰና! ከበሮ፣ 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 ከበሮ! ድሒሮም ደቂ ተባዕትዮ ጁኒየር 22.5 ኪሎ ሜተር ኣብ ዝሸፈነ ውድድር 21 ተቐዳደምቲ ኣብ መበገሲ ሕንጻጽ ተረኺቦም። ኣብ መወዳእታ ኣብ ዝተዓቀነ ሰዓት ኣባል ሃገራዊት ጋንታ ኤርትራ ኬቨን ተኽለማርያም ኣብ ሰዓት 46.8 ኪሎ ሜተር እናረገጸ ንውድድሩ ብ28 ደቂቕን 48 ካልኢትን ብምዝዛም ወርቂ መዳልያ ጨቢጡ። ደቡብ ኣፍሪቃዊ ፍራንቼስኮ ኢራስሙስ ብሽዱሽተ ካልኢታት ድሒሩ ካልኣይ፣ ካልእ ኣብዚ ውድድር ዝተጸምደ ኣባል ኣግማል ቀይሕ ባሕሪ ናሆም ኤፍሬም ካብ ዕዉት ኬቨን ተኽለማርያም ብ26 ካልኢታት ድሒሩ ሳልሳይ ተርታ ብምሓዝ ተሸላሚ ነሓስ መዳልያ ኮይኑ። ኬቨን ተኽለማርያምን ናሆም ኤፍሬምን ብቐደም ሰዓብ ሸሞንተን ሰለስተን ናይ UCI ነጥቢ ወሲዶም። ኣብ ናይ ትሕቲ 23 ዓመት ደቂ ኣንስትዮ ተቐዳደምቲ ኣግማል ቀይሕ ባሕሪ ሱዛና ፍስሃየን ኣድያም ዳዊትን ቀዳመይትን ካልኣይትን ኮይነን ውድድረን ብምዝዛም ተሸለምቲ ወርቅን ብሩርን ኮይነን። ሱዛና ፍስሃየ ተሰሪዑ ንዝነበረ 22.5 ኪሎ ሜተር ዝርሕቀት ውድድራ ኣብ ሰዓት 41.3 ኪሎ ሜተር እናረገጸት ንውድድራ ብ32 ደቂቕን 37 ካልኢትን ዛዚማቶ። ኣድያም ዳዊት ድማ ብ26 ካልኢታት ድሒራ ካልኣይ ተርታ ሒዛ። ኢትዮጵያዊት ምዕራፍ ኣረጋዊ ድማ ብደቂቕን 27 ካልኢትን ድሒራ ሳልሳይ ተርታ ብምሓዝ ተሸላሚት ነሓስ መዳልያ ኮይና። ሱዛና ፍስሃየን ኣድያም ዳዊትን ኣብዚ ውድድር ቀዳመይትን ካልኣይትን ተርታ ምሓዘን ስዒቡ ብቐደም ሰዓብ 50ን 30ን ናይ UCI ነጥቢ ናብ ሃገራዊት ጋንታ ኤርትራ ኣታዊ ገይረን። ኣድያም ኣብቲ ብ13 ሰነ ኣብ ከባቢ ቤት ገርግሽ ተኻይዱ ኣብ ዝነበረ ናይ ውልቂ ናይ ግዜ ውድድር ቻምፒዮን ኤርትራ ንኻልኣይ ዓመት ኣከታቲላ ዝቐልጠፈት ተቐዳዳሚት ኤርትራ ክትከውን ምብቅዓ ዝዝከር እዩ። ኣብዚ ናይ ትሕቲ 23 ዓመት ደቂ ኣንስትዮ ቻምፒዮን ኣፍሪቃ ቀዳመይቲ ኮይና ዝተዓወተት ሱዛና ፍስሃየ ድማ ኣብ ቻምፒዮን ኤርትራ ናይ ውልቂ ናይ ግዜ ውድድር ሳልሳይ ተርታ ብምሓዝ ተሸላሚት ነሓስ መዳልያ ኮይና ምንባራ ኣይርሳዕን። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ትሕቲ 23 ዓመት ዝዕድሚኦም ደቂ ተባዕትዮ 33.8 ኪሎ ሜተር ኣብ ዝሸፈነ ርሕቀት ሃገራዊት ጋንታ ኤርትራ ብሄብሮን ብርሃነ ጥራያ ተሳቲፋ። ኣብዛ ኡጋንዳውያን ተቐዳደምቲ ዝደምቁላ ውድድር ፖል ሎሜሪያ ኣብ ሰዓት 47.5 ኪሎ ሜትር እናረገጸ ንውድድሩ ብ42 ደቂቕን 40 ካልኢትን ብምዝዛም ወርቂ፣ ወዲ ሃገሩ ላውረንስ ሎሮት ድማ ብተመሳሳሊ ደቂቕን ካልኢትን ብንኡስ ካልኢት ጥራይ ተቐዲሙ ብሩር፣ ደቡብ ኣፍሪቃዊ ኢታን ዲኪ ብ19 ካልኢታት ድሒሩ ሳልሳይ ተርታ ብምሓዝ ተሸላሚ ነሓስ መዳልያ ኮይኑ። ኣባል ሃገራዊት ጋንታ ኤርትራ ሄብሮን ብርሃነ ብ28 ካልኢታት ጥራይ ድሒሩ ራብዓይ ተርታ ብምሓዝ 15 ናይ UCI ነጥቢ ወሲዱ። ኣብዛ ውድድር 22 ተቐዳደምቲ ንክወዳደሩ ተመዝጊቦም እኳ እንተነበሩ፣ ማውሪሽየሳዊ ኣውረሊን ዴኮማርሞንድ ብኣግኡ ካብዚ ውድድር ክእለ እንከሎ፣ ኢትዮጵያዊ ገብረማርያም ሃይለማርያም ድማ እቲ እንኮ ውድድሩ ክዛዝም ዘይከኣለ ተቐዳዳማይ ነይሩ። ኣብዛ ናይ መኽፈቲት ውድድር ሃገራዊት ጋንታ ኤርትራ እታ እንኮ ብተቐዳደምታ ዘይተወከለትላ ውድድር ናይ ኤሊት ደቂ ኣንስትዮ ናይ ውልቂ ናይ ግዜ ውድድር እያ። ኣብዛ 22.5 ኪሎ ሜትር ዝርግሐ ዝነበራ ውድድር 11 ተቐዳደምቲየን ኣብ ውድድር ተረኺበን። ደቡብ ኣፍሪቃዊት ሉሲ ያንግ ኣብ ሰዓት 42.8 ኪሎ ሜትር እናረገጸት ንውድድራ ብ31 ደቂቕን 32 ካልኢትን ብምዝዛም ድማ ተዓዋቲት ወርቂ መዳልያ ብምዃን 70 ናይ UCI ነጥቢ ወሲዳ። ጓል ዓዳ ኣሽሌ ሙልማን ብ32 ካልኢታት ድሒራ ካልኣይ ተርታ ብምሓዝ ብሩር መዳልያን 55 ናይ UCI ነጥብን፣ ናሚብያዊት ሜሊሳ ሄንዝ ድማ ብ2 ደቂቕን 5 ካልኢትን ድሒራ ሳልሳይ ተርታ ብምሓዝ ተሸላሚት ነሓስ መዳልያ ኣብ ርእሲ ምዃና 40 ናይ UCI ነጥቢ ወሲዳ። ኤሊት ደቂ ተባዕትዮ 33.8 ኪሎ ሜትር ዝርሕቀት ውድድር እዮም ኣካይዶም። ኣብዛ ውድድር ድማ 10 ተቐዳደምቲ ክሳተፉ እዮም ኣብ መበገሲ ሕንጻጽ ተረኺቦም። ሃገራዊት ጋንታ ብሽክለታ ኤርትራ ኣብዛ ውድድር ብገዲምን ምኩርን ተቐዳዳማይ ሜሮን ተሾመ እያ ተወኪላ። ነዛ ውድድር ኡጋንዳዊ ቻርለስ ካጋመ ኣብ ሰዓት 49.2 ኪሎ ሜትር እናረገጸ ንውድድሩ ብ41 ደቂቕን 11 ካልኢትን ብምዝዛም ዕዉት ሻምፒዮን ኣፍሪቃ ናይ ውልቂ ናይ ግዜ ውድድር ኮይኑ። ደቡብ ኣፍሪቃዊ ብራንዶን ዳውነስ ብ8 ካልኢት ድሒሩ ካልኣይ፣ ሞሮካዊ ዓድል ኤል ዓረባዊ ድማ ብደቂቕን 39 ካልኢትን ድሒሩ ሳልሳይ ተርታ ሒዙ። ኣብዛ ውድድር ዝተጸምደ ብሕታዊ ኣባል ኣግማል ቀይሕ ባሕሪ ሜሮን ተሾመ ካብ ዕዉት ብ3 ደቂቕን 57 ካልኢትን ድሒሩ ሻውዓይ ተርታ ብምሓዝ 15 ናይ UCI ነጥቢ ድማ ረኺቡ። ዕዉት ናይዛ ውድድር ቻርለስ ካጋመ 70፣ ብራንዶን ዳውነስ 55፣ ዓድል ኣል ዓራቢ ድማ 40 ናይ UCI ነጥቢ ወሲዶም። በዚ መሰረት ኣብዞም ክካየዱ ዝወዓሉ ውድድራት ሃገራዊት ጋንታ ኤርትራ ሰለስተ ወርቂ፣ ሓንቲ ብሩር፣ ሓንቲ ነሓስ ብድምር ሓሙሽተ መዳልያ ቀዳመይቲ ኮይና ትመርሕ ኣላ። ደቡብ ኣፍሪቃ ሓንቲ ወርቂ፣ ሰለስተ ብሩር፣ ሓንቲ ነሓስ ብድምር ብሓሙሽተ መዳልያ ብኤርትራ ብብዝሒ ወርቂ ተበሊጻ ካልኣይቲ። ኡጋንዳ ክልተ ወርቂ፣ ሓንቲ ብሩር ብሰለስተ መዳልያ ሳልሰይቲ፣ ኢትዮጵያ ክልተ ነሓስ ራብዐይቲ፣ ግብጺ ብሓንቲ ብሩር ሓምሸይቲ፣ ናሚብያን ሞሮኮን ድማ ብተመሳሳሊ ብሓንቲ ነሓስ ብማዕረ ሻድሻይ ተርታ ተሰሪዐን ኣለዋ። ሃገራዊት ጋንታ ኤርትራ ኣብዛ ቀዳመይቲ መዓልቲ ቻምፒዮን ኣፍሪቃ ጥራይ ካብ ኩሎም ተቐዳደምታ ብድምር 129 ናይ UCI ነጥቢ ረኺባ ኣላ። ሻምፒዮን ኣፍሪቃ ሓሙስ 10 ጥቅምቲ ደቂ ተባዕትዮን ደቂ ኣንስትዮን ነፍሲ ወከፎም 22.5 ኪሎ ሜትር ዝርሕቀት ውድድር ነተቐባበሉ ዘካይድዎ ናይ ጋንታ ናይ ግዜ ውድድር ሚክስድ ሪለይ ቀጺሉ ክካየድ እዩ። ጽቡቕ ዕድል ንሃገራዊት ጋንታ ኤርትራ። ዮሃና፣ እንቋዕ ሓጎሰና! ከበሮ፣ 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 ከበሮ! ወግዓዊት መርበብ ሓበሬታ ቅድድም ብሽክለታ ዝኾነት ፕሮ ሳይክሊንግ ስታትስ ኣውጺኣቶ ኣብ ዘላ ሰሌዳ ውድድራት ብሽክለታ ኣባል ሃገራዊት ጋንታ ኤርትራ ብምዃን ኣብ ቻምፒዮን ኣፍሪቃ ክጻወት ተመሪጹ ዝርከብ ቻምፒዮን ኣፍሪቃ ናይ ዝሓለፉ ክልተ ዓመታት ኣባል ኣስታና ሄኖክ ሙሉብርሃን ኣብቲ ቀዳም 12 ጥቅምቲ ንመበል 118 ግዜኡ ዝካየድ ከም በዓል ታደይ ፖጋቻ ዝኣመሰሉ ስሙያት ተቓረምቲ ዓለምና ዝካፈልዎ ኤል ሎምባርድያ ክሳተፍ ምዃኑ ስሙ ኣብ ዝርዝር ተሳተፍቲ ናይቲ ውድድር ሰፊሩ ኣሎ። ነዚ ከም ክውን ምስ እንወስዶ ሄኖክ ቀዳም ናይ ጥልያን ጸወትኡ ወዲኡ ናብ ኬንያ ተጓዒዙ ንጽባሒቱ ሰንበት 13 መስከረም ክብሩ ንምዕቃብ ኣብ ዝካየድ ናይ ጽርግያ ውድድር ናይ ምስላፍ ተኽእሎ ዝተሓተ ክኸውን ምዃኑ ርዱእ እዩ። ሄኖክ ሙሉብርሃን ቀዳም ውድድሩ ዛዚሙ ክመጽእ እዩ እንተ ደኣ ኢልና እውን ክሳብ እቲ ሰንበት ናይ ጽርግያ ውድድር ተሰሪዖም ዝርከቡ ናይ ውልቂ፣ ናይ ጋንታ፣ ናይ ሕውስዋስ ሪለይ ዝኣመሰሉ ናይ ጋንታ ናይ ግዜ ውድድራት ኣይክሳተፍን እዩ። እቲ ውድድር ተጀሚሩ ብምህላው እውን ሄኖክ ኣብ ቻምፒዮን ኣፍሪቃ ዘይርከብ ምስ ዝኸውን ብተጠባባቂ ተቐዳዳማይ ናይ ምቕያር ተኽእሎ ዝህልዎ ኣይኮነን። ሄኖክ ብውሕዱ ኣብቲ ናይ ሰንበት ውድድር ከርክብ እንተኾይኑ ኣብቲ ክመጸሉ ተባሂሉ ዝርከብ ዕለት 11 ጥቅምቲ ናይ ግድን ኣብ ኤልዶሮ ክርከብ ኣለዎ። እቲ ዝበዝሐ ተስፋታት እውን ሄኖክ ከርክብ እዩ ዝብል እምነት እዩ ዘሎ። ሄኖክ ኣይከርክብን እዩ ኣብ ዝብል መደምደምታ እንተ ደኣ ተበጺሑ ግን ዓባይ ሃገራዊት ጋንታ ኤርትራ ብናታን መድሃኔ፣ ሜሮን ተሸመ፣ ኑር ኣሕመድ ዓብደልወሃብን ጥራያ ክትውከል። ካብቲ ጽቡቕ ነገሩ ናይ ሎሚ ዓመት ቻምፒዮን ኣፍሪቃ ዓበይትን ትሕቲ 23 ዓመትን ተቐዳደምቲ ኣብ ሓደ ውድድር ብሓባር ክጽመዱ ብምዃኖም ነዞም ኣቐዲሞም ዝተገልጹ ኣባላት ዓባይ ሃገራዊት ጋንታ ኤርትራ ካብ ትሕቲ 23 ዓመት ከም ሚልክያስ ማእከለ፣ ዳንኤል ፍጹም ብርሃን፣ ሄብሮን ብርሃንን ጳውሎስ ገብረ ሚካኤልን ኣብ ሓደ መወዳደሪ ቦታ ክጽንበርዎም ብምዃኖም በዞም ሸውዓተ ተቐዳደምቲ ኣብ ውድድር ክጽመድ ኣግማል ቀይሕ ባሕሪ። ካብዞም ናይ ትሕቲ 23 ዓመት ተቐዳደምቲ ኣብቲ ናይ ሰንበት ናይ ጽርግያ ውድድር ቀዳማይ ኮይኑ ምስ ዝዕወት ብሓንቲ ወንጭፍ ክልተ ዑፍ ይክሃርም። በቲ ንመላእ ተቐዳደምቲ ኣብ ዝሓቖፈ ሻምፒዮን ኣፍሪቃ፣ በቲ ሓደ ድማ ኣብ ትሕቲ 23 ዓመት ብተመሳሳሊ ዘውዲ ሻምፒዮን ኣፍሪቃ ክደፍእ እዩ ማለት እዩ። ንሃገራዊት ጋንታ ኤርትራ ጽቡቕ ዕድል እናተመነና፣ ናይ ሄኖክ ሙሉብርሃን ቀጻሊ ምዕባለታት እናተኸታተልና ናባኹም ናብ ፍቱዋት ተኸታተልትና ከነቕርብ ምዃንና በዚ ኣጋጣሚ ክንሕብረኩም ንፈቱ። ብምክትታልኩም ኣዝየ የመስግን። ሰላም። ዮውሃና፣ እንቋዕ ሓጎሰና። ከበሮ፣ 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 ከበሮ።